ኣይትሃቡኒ፣ ኣይተጣልዑኒ። እዚ ቦታ እዚ መጀመርታ ህዝባዊ ሓይልታት ክትመጽእ ከላ ካብ ሳሕል ኣብዚኣ ዘዕረፈትላ እያ። የዕሪፋትላ ኸ ምስ ህዝቢ ተላልያ ኩሉ ግቡኣ ፈጺማ። እቲ ህዝቢ እውን ደድሕሪኣ ስዒብዋ እዩ። እዚ ታሪኸኛ ቦታ እዩ። ደጀን ቦታ እዩ። ቦታ ጽንዓት እዩ። ቦታ ዓወት ከኣ እዩ። እሺ፣ እቲ ንሕና ንዛረቦ እዞም ደቀይ፣ እዚ ሕጂ ከምዚ ሕጂ ከይኣረግና እምበር ኣብዚ መጺኦም፣ ወረቐቶም ሒዞም ንሕና ክንዛረብ፣ ንሶም ከዕልሉ፣ ቀንዲ ቀንዲ እዚኣ እያ። እዚ ኩሉ ብረት ዝወጸ በዚኣ እያ። እዚ ኩሉ መገዲ በዚኣ እያ። እዚ ኩሉ እንጌራ ማይ ዝህባና በዚ ብልና ኢና ንወስዶ ነይርና። ዓዲ ዓወት ከኣ እዚኣ እዛ መገዲ እዚኣ። ህዝቢ ኤርትራ ነቲ ብሰንኪ ኣህጉራዊ ውዲት ዝተነፍጎ ናይ ናጽነት መሰል ንኸናዲ፣ ኣብ ታሪኽ ዓለምና ሒደት መዳርግቲ ጥራሕ ዝርከቦ ነዊሕን መሪርን ሓርነታዊ ቃልሲ ንኸካይድ ዝተደረኸ ህዝቢ እዩ። እቶም ብዘይ ፍቓድ ህዝቢ ኤርትራ መሬት እንዳማቶም ክግብቱን ክገዝኡን ዝጀመሩ ገዛእቲ ስርዓታት ኢትዮጵያ፣ እቲ እምቢ ንመግዛእቲ ካብ ዝብል ንጹር ዕላማ ክጓሃር ዝፈለመ ብረታዊ ቃልሲ ህዝቢ ኤርትራ ዓቢ ስግኣት ክፈጥረሎም ብምኽኣሉ፣ ዓሳ ንምጽናት ባሕሪ ምንጻፍ ዝብል ኮንቱ ስነ መጎት ኣንቂዶም፣ ኣብ ልዕሊ ኤርትራን ህዝባን ፋሽስታዊ ተግባራት ናይ ምፍጻም መደባቶም ሄይሎም ተተሓሓዝዎ። ህዝቢ ኤርትራ ግን በቲ ኣብ ልዕሊ ህይወቱ፣ ጥሪቱ፣ ኣባይቱን ዓድታቱን ክፍጸም ዝጀመረ ኣረሜናዊ ተግባራት ክርዕድን ካብ ሰውርኡ ክንጸልን ከቶ ኣይከኣለን። ብኣንጻሩ እኳ ደኣ፣ ዝዓበየን ዝነኣሰን ኩሉ ብዝያዳ ሃገራዊ ስምዒቱ ከም ዝግንፍልን ዝሕርርን ክገብሮ ብምኽኣሉ፣ ነቲ ኣርዑት መግዛእቲ ንምዕናው ክካየድ ጀመረ ብረታዊ ቃልሲ ብዝያዳ ከሰውድን ከሐይልን እቲ ዝከኣሎ ክገብር ጀመረ። ዝተወልደ ዘበለ ኩሉ ኣንጻርቲ ዓቐን ኣልቦ ኣጽዋር ጥፍኣት ዝዓጠቐ ሽሾ ሰራዊት መግዛእቲ ተሓናኒቑ ክዋደቕ ናብ ደንበ ሰውራ ብምሓዙ፣ ኣብ ሕምብርቲ ጸላኢ ኮይኑ ብስውር እናተወዳደበ መሓውራት መግዛእቲ ኣብ ምልማስ ብምስታፉ፣ ኣብ ውሽጢ ሃገር ይኹን ብስደት ኣብ ደገ ዝነበረ ኤርትራዊ ኩሉ ሃሙን ቀልቡን ምስ ሃገሩ ገይሩ ብሞራልን ንዋትን ምስ ሰውርኡ ክተሓጋገዝ ብምኽኣሉ፣ ብዓቢኡ ከኣ ኤርትራውያን ኣዴታት ነቶም ፍረ ማህጸነን ዝኾኑ ደቀን ኣጆኹም ኣብ ጎንኹም ኣለና እናበላ ንቓልስን መስዋእትን መሪቐን ብምልኣኸን እዩ እቲ ዘይከኣል ዝመስል ዝነበረ ድቕድቕ ጸላም ሓንሳብን ንሓዋሩን ክቕንጠጥን መስተርሆት ክርከብን በቒዑ። ሚስጥር ዓወት ናይዛ ንእሽቶን ውሑድ ዝህዝባን ሓላል መሬት፣ ጽንዓትን ተወፋይነትን ናይ ደቃ ጥራሕ ምዃኑ ከኣ ንዓለም ክገሃድ ክኢሉ። ኣብቲ ሓቅን ፍትሕን ተስፋን ራህዋን ንምንጋስ ዝተኻየደ መሪርን ጽንኩርን ሓርነታዊ ጉዕዞ ህዝቢ ኤርትራ፣ ዘይተነግረ እምበር ዘይተፈጸመ ቅያን ጅግንነትን ፍጹም የለን። እስከ ንሎሚ ብኣጋጣሚ ናይዛ ናጻ መስመርና ዋሕስ ልምዓት ኣብ ትሕቲ ዝብል ቴማ ንመበል 18 ዓመት እንጽምብላ ዘለና ክብርቲ ዕለተ ናጽነትና፣ ንገለ ካብቶም ኒሕ ሰኒቖም ሓቦ ተቐኒቶም መሓውራት መግዛእቲ ኣብ ምልማስን ነቲ ውድብ ዘገድስ ናይ ጸላኢ ሰነዳትን ካልእን ኣብ ምውጻእ ዝሳተፉ ዝነበሩ ሓፋሽ ውድባት ረኺብና ተዘክሮታቶም ንኸካፍሉና ብምውካስ ዘዳለናዮ መደብ ከነቕርበልኩም። ሕራይ ኣቦይ ቀሺ ተኸስተ፣ ካብ መዓስን ብኸመይን ሃገራዊ ስምዒት ክሓድረኩም ከም ዝጀመረ ዶ መብራህኩምልና? ንዓይ ስምዒት ዝሓደረትኒ በዚ ሃገር፣ ሃገር ሒዝካ ኢኻ ትኾርዕ፣ ሃገር ሒዝካ ኢኻ ድላይካ ክትዛረብ ትኽእል፣ ክትዕንድር ትኽእል። ወላዲ ዘይብሉ ቆልዓ እንታይ እዩ? ወዲ መን ትብሎ? ሃገር ዘይብልካ ከ ኣበይ ዓድኻ ትብሎ? ኣነ ግን ሃገረይ ንዓይ ዝደረኸኒ፣ ሃገር ብዘይ ክህነት፣ ክህነት ብዘይ ሃገር ዋጋ ይብሉን። ስኢልና ንታረኽ። በዚ ምኽንያት እዚ ንዓይ ኣብ ጎነይ ሓዲሩ መሲጡኒ። ኣብ ወርሒ 4 ናይ ዓመተ 1977 ነቦይ ቀሺ ተኸስተ ከም መሰነይታ ዝተጻሕፈ ደብዳቤ ከም ዝሕብሮ፣ ናብ ዝምልከቶ ኣካል ክብል ይጅምር እሞ፣ ቀጺሉ ኸኣ፣ ቀሺ ተኸስተ ድራር ካብ 1973 ጀሚሩ ምስ ውድብ ህዝባዊ ሓይልታት ሓርነት ኤርትራ ክተሓባበር ዝጸንሐ እዩ። ካብ ሕጂ ንደሓር ተሓባባርነቱ ምሳኹም ብዝበለጸ ክቕጽል ንልእኸልኩም ኣለና ዝብልን፣ ኣብ 1994 ከኣ ብዛዕባ ታሪኽ ህይወቶም ኣብ ሃገራዊ ቃልሲ ብዝርዝር ዝገልጽን ይርከቦ። ብ73 ተራኺብና፣ ምስዞም ብጾት ተራኺብና፣ ከምዚ ኣታ ንቐሺ ኣይግብኣንን እዩ። ንዓ ደኣ ኣበይ ደሊኻ? መዓስ ብረት ሓዝ ኢልናካ? መዓስ ከምዚ ግበር ኢልናካ? ንዓ ደኣ ጸግዒ ክትኮነና፣ ኣቦ ክትኮነና ኢና እምበር ብኻልእ ኣይኮናን። ኣብ ኣምሃርናኻ ጽቡቕ ንሰምዕ ነይርና። በሉ ደሓን፣ እግዚኣብሄር ጥራይ ኩሉ ይቀበሎ። ኣነ ኸኣ እኔኹ፣ ህየተይ ምሳኹም፣ ሞተይ ከኣ ምሳኹም ኢለ። 73 ኣትየ። በዚ እቲ ስምዒተይ በዚ ተራኺብና፣ እቲ ዝተገብረ ኸዓ ካብ ሰተርባ ሒዝካ ስጋብ ማይ ድብነት። ወይዘሮ ሮማ ኸ እንታይ ምበልክናና? ኣኽቢርኩም ስድራና ብጾትና ኢልኩም ምስ መጻኹምና ወሰን የብሉን ሓጎስና። ተሓጉሽና ኢና። ሕጂ ኸኣ እቲ ዘብርሃልኩም ኣነ እንታይ መስለኩም? እቲ ከይፈለጥካዮ ኣይፍለጥን እዩ። እታ ምስ ፈለጥክዋ ውድብ ኣብዚኣ ምስ ቀረበት ህዝባዊ ሓይልታት ከምዚኣ እምበር ኢሎም ኣለዉ። ኣበይ ኣብዚኣ እሞኸ እንጌራ ገለ ተለኩ እስከ ግበርለይ። ሕራይ ሕራይ ይገብር ገይረ። ከምኡ ተተሓቢእና ተሓቢእና ሕጂ እውን ክትርእይዋ ኢኹም እታ ቦታ እዛ ናይ ማይ ዓሙስ ኣብኣ ነቲ ሰኪመ ኣብጽሓ እሳቶም እበሉኒ ከምዚኣ እናልና ሓያለይ ንኸይድ። ኣብ መንጎኣ እንታይ ይገብሩ ኣለዉ? ኣስቤዛ ካብ ኣስመራ ዝመጽእ ኣነምጾ ወደይ ጽሕፍ ዝወድኦ ዝተሰውአ። ደሓርከ ሓርጭ ኣጥሕንልና ሕራይ ነዛ ኩንታል ሰለስተ መዓልቲ ገይረ ጥሕና ለይቲ። እንታይ ደኣ ኮንኪ ሕጂ ለይቲ ትብሉኒ? ዋ የድጉኒ ድርፎ ከይከዱኒ እናልኩ በዚኣ ከይድ ነይረ። በርበረ ከማ ኣስቤዛ ከማ ስጋዕ ዝገ ጃሪካናት ላምባ ድብል ዋላ ናይ ናፍታ ኩሉ ዘይቲ ይዕድጎ ነይረ። በዚኣ እናልና እናልና ንኸይድ እዞም ሸውዓተ ኣብ ሸውዓተ ቦታ ኮኑ። ሳሕቲ ድርፎ ተወረድኩ ስሕት ኢሎም መጹ ፍታ ዘለኹዋ ኣብ ድርፎ። ደሓር ኪድ በል ገዛ ኣተው ኢልና ንኣቱ ኣይንስማዕን ኢና ስርሖም ገይሮም ይኸዱ። ካብኣ ኸኣ ንመጽእ ሸውዓተ ወርሒ ገይሮም እዮም ኣብዛ ቦታ። ኣብቲኣ ሕቡእ ኣብቲኣ ሕቡእ ዝኾነት ኣነ እየ ደማልኣ ነይረ። በስመራ ኸኣ ምሕረት ከኣ ትሕግዘና ትኾኒ ድለኣኽዋ። ወይዘሮ ምሕረት ገብረትንሳኤ እቶም ወሊደን ከቢደን ንኽርእዩ ልዑል ባህግን ድልየትን ዝነበሮም ወለደን ገና ንዓቕሚ ሂዋን ከይኣኸላ እንከለዋ ምስ ኣመርዓውወን ካብ ሕጽኖት ሞሊቐን ንመታሕት ጠፊአን። ኣቦአን ምስ ምዕባየን ሓወን የማነ ገዲል ንኽደልይወን ክሳብ ኣቑርደት ተሰነይ በጺሖም እኳ እንተነበሩ ክረኽብወን ግን ኣይከኣሉን። ኣብ ተኾምብያን ኣቑርደትን ንገለ ዓመታት እንዳ ሰብ እንዳ ሻሂ ተቖጺረን ክሰርሓ ድሕሪ ምጽንሐን ከኣ ኣብ ከተማ ኣቑርደት ባር ሑርያ ተባሂሉ ዝጽዋዕ ናይ ባዕለን ትካል ወኒነን ህይወተን ክመርሓ ጀሚረን። ንሰን ብዛዕባ እቲ ብንኡስ ዓቕምን ውሑዳት ሰባትን ክካየድ ጀመረ ብረታዊ ቃልሲ ደሓን ዝኾነ ኣፍልጦ ዝነበረንን ምስ ገለ መራሕቲ ናይቲ ቃልሲ ብቐረባ ዝራኸባን ዝተሓባበራን ዝነበራ ክኾና ከለዋ፣ ኣብ ኣስመራ ተመሊሰን ከኣ ቤት መግብን መስተን ማይ ድብነት ተባሂሉ ዝጽዋዕ ትካል ገይረን። ኣብኡ ካብ ዝኣትዉን ዝወጹን ዝነበሩ ሰበ ስልጣን ጸላኢ ዝረኽብኦ ሓበሬታ ከኣ ንሜዳ ብስዉር ይልእኻ ነይረን። ልክዕ እዩ። እዚ ሳውራ እዚ ካብቲ መጀመርያ ናይቲ ዶ ክዛረብ? ጓል 13 ዓመት መታሕት ነይረ። ካብኡ ኣብ ሳውራ ናይ ሓርነት ነይረ። ኣብ ሓርነት ነይረ። ካብ ሓርነት ድማ ዝኾነ ይኹን ኣብዚኣ መጺአ። ኣብዚኣ ምስ መጻኹ ከኣ ህዝባዊ ግንባረይ ከኣ ምስኦም ተወዲበ። ተወዲበ ከኣ ነባ ቀሺ ይረክብ። ኣባ ቀሺ፣ እወ፣ ኣነ ብዚኦም እየ ነይረ። ሕጂ ላኪን ኣባኻ እኔኹ፣ ዘድልየካ ነገር ዝኾነ ዶኩሜንተ ይኹን ዋላ ሓደ ይኹን ከቀባብለካ እየ። ንስኻ ከኣ ንሃገርካ ከኣ መመጺኻ ስራሕ። ዝጎደለን ዝኾነን ከኣ ሕተተኒ ንዓይ። ዶኩሜንተ ብማይ ድምነት። ማይ ድምነት ተሰኣንኮ ብሰቶሮባ እዚኣ። በዚኣ ከኣ ማይ እዛ መን ሽሙ? ተቆምጢ። ሳልሰይተን ከኣ እዛ ዓዲ ህበይ። ጌርና እዚ ኩሉ እንዳሰራሕኩ ስጋዕ ዝኾነ ዝኸውን እንዳተቃለስኩ ግቡአይ እንዳፈጸምኩ ሃገረይ እያ ዕላማይ እያ እንዳበልኩ ተጋዲለ እዩ። እቲ ኣድግና ክንዲ ኣድጊ ጻዕዳ ኣለና ሕጂ ክንድኡ ነታ ጭርኡ ከምዚ ገይረ ብላማ ገይረ ሕኽኽ ኣቢለ ነተን እንጉታ እንጉታ ሕኽኽ ኣቢለ በርበረ ገይረ ወቲ ሽግርና በርበረ ገይረ ኣብቲ ተዘለለ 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 ናይ መን እዩ እናተ ያንተ ወንበዴ ኣህያ ድማ ወንበዴ። ወይ ጉድ። ደሓን እሺ እሺ ብሎ እታ መስቀል በዚ እንድያ ዘላ ጥኢል ኢላ እንታይ ሽጉጥ ሽጉጥ እያ ኣውጣ እሺ ኣውጣ ከሱ ክፋተኛ ከሱ ብኸምዚ ሓልፍ ብኸምዚ ተንዳሃበትኒ የሕልፈን ኣበይ ንበፅሕ ባር ድርፎ ትግራዋይ ሱቕ ኢሉ ሸይጣን ከኣ ንሱ፣ ኣይ፣ ወንበዴ መጺኻ ዶ ትርከብ ተረኸብካ? ኣየ ብርሃን ገጹ፣ እንቋዕ ኸኣ ንዓኻ ረኸብኩነ። እንታይ ኢኻ ደልካ? ብርሃን ገጹ፣ ካልእ እንታይ ከ ይብለካ ፈሪህኻ? ርጉም ቀሺ እዚ ኣበይ ተምሂርዎ ዝኸውን? ዓገትዎም ኢሎም ነዞም ኣእዱግ ዓግትዎም። ኣድጊ ቅርብ ቅርብ። ናይ መን ኣድጊ? ናተ። እስኻ ቡዳ፣ ኣድግኻ ቡዳ። ወይ መዓት። በዚ ኢለ ከምዚ ኢለ ወፀ ይኸይድ ነይረ። ኣብቶም ኣእዱግ እኳ እቲ ጭርኦም ከምዚ ጌርና ብላማ ደም ጌርና በርበረ ኣብቶም ኣንጎት ኣብቲ ምራ እንዲ ኣብ ሔረ ድዩ ጌርና መስጦም ኣይርድና እንዳልና ከምዚ እምበር ምስ ኣንበቦቱ ይኽብሮም ነቲ ወረቐት ካሊእ ንዓይ ይጥምት። ዋ እንታይ ግዲ ኣጥፊእና ኢና፣ እንታይ ግዲ ኮይንና ኢና? ኖ፣ እቲ እስኻ ኣማጽኣ፣ እቲ ንሳ ንዓኻ ንምሃባ ገሪሙኒ። ብኽንደይ ሓይሊ ካበይ ኣምጺእካዮ ይብሉና፣ ሰሪቕና ንብሎም። ካበይ ንብሎም፣ ከምዚ ንብሎም፣ ብኸምዚ ይመስል። ኣሃ፣ ስለምንታይ ኢና ሕጂ ሰሪቕና ንብሎም? ግርም፣ ሃንደበታዊ ይኣትዉ። ንተሓዝ ንሕና። እዚ ቀንዲ ኢሉኻ ትተሓዝ ኢኻ። ንሕና እውን መሊእና ኣይንዛረብን ኢና። ኣብሪሀ ክዛረበካ። ዝተፈላለ መደብ ከኣ ኣለና ኣብኡ ትወሃህባ። ከመይ፣ ከመይ? ግርም። ትልእኸኒ። ንዓኻ ርኣየ እምበር፣ ነዚ ዘሎ ኣይነግር፣ ኣይዛረብ። እገለ ዘሎ እንታይ ኢልካዮ ቀሺ ይብሉኻ። ዋላ ከዕልል ኢለ እምበር፣ ዋኔና እንዶ ንሕና፣ ደሓን በሉ ኢለ ኸይድ። ሕጂ ንሳቶም ስለ ዝፈልጡ፣ ኣታ ቀሺ ናድየካ ኣሎ ብሎ። እቶም መጸኒ፣ እንካኒ ገንዘብካ ብሎ። ብዛዕባ ናይቲ መጽሔት እንዲ ክዛረብ ጸኒሑ፣ ናይ ወረቐት ነብጽሖ ነበርና። ኣባ ቀሺ ልክዕ እዩ። ኣብ 77 ኣብ ምዝላቕ ከኣ ዶኮሜንት ሂበካ። ንሃና ምዝላቕ ምስ ወረረት፣ ምስ ከደት ጦር ምስ ኣተወት ዶኮሜንት ኣምጽኤልካ። ኣብጺሕካያ። መሊሰ ሳልሳይቲ ግዜ ከኣ ዶኮሜንት ንዓዲ ቀይሕ ከኣ ኪዱ ደኣ ተባሂሎም ዝነበሩ ናይ ኢሰፋ ኣብ ገዛና ዝነበሩ ንዕኦም ድማ ከኣ እዚኣ ከኣ እናሃልካ ዶኮሜንት። ብድሕሪኣ እውን ክልተ ዶኮሜንት ሂበካ። ብዛዕባ እንታይ እዚ ትብለኒ? እወ ልክዕ እዩ። እዚ ዝሃብካዮ ክብሮም ገረመድህን ዝብሎ ጀማሂር ዝነበረ እዩ። ቅድሚኡ እውን ሓደ ጀማሂር ነይሩ እዩ። ግን ኣነ፣ እወ። እወ፣ ቅድሚኡ ቅድሚ ክብሮም እውን ጀማሂር ነይሩ እዩ። ኣነ ይመልሱ እወ፣ ነይሩ። ጀርሆ እዩ ነይሩ። ዝኾነ ይኹን እቲ ሰብ ከይትነግረለይ ኣባ ቀሺ፣ ክልቴና ከይንላኻኸም፣ በታ ኣባ ሓጎይ ሕድሩ እየ ትጽዋዕ። ሕድረይሲ ኣባ ሓጎይ፣ ግን ሕድሩ እየ ትጽዋዕ። ወልደ ገባ ኮይኖም ኣትዮም ንዓይ ከየጥሕሉኒ፣ ሃየ ኢለ፣ ኣይነግረካን እየ ኢልዎ ከማን ንክብሮም ተመላሊሱ ኣባ ቀሺ፣ እታ ዘረባ ኣይነገርክዎን እየ ኢልኒ። ዝኾነ ይኹን ነጊርዎ። ልክዕ ኣብ ምላድ ምስ በጻሕኩ ድማ ደይ ነብሰይ ምስ ተሰከምኩ ካብዚኣቶም ከኣ ድፋዕ ድማ እንዳኸድኩ እንዳርኢኹ በየናይ ተጻዊዱ ናበይ ከ ኣንፈቱ እንዳገበርኩ ከኣ ሪፖርተይ የሕልፍ። ሙሉእ ማይ ድምነት ስጋዕ ኳዜን 70 ደረጊት ነይሮም ዝኸተቱ በዓል ዓብደላ ዝብልዎ በዓል ንሶም ከማን ስጋዕ ማይ ድምነት መጺኦምኒ ከእስሩኒ ንዓይ። እቲ ዓብደላ ጀብጀብ እዩ፣ ትግራዋይ እዩ። ኣብ ኣንሰቶ። ናይ ፈንጂ እታ ሽሙስ ምሂሮም ነይርና። እስከ ፈንጂ፣ እስከ ብዛዕባ እታ ፈንጂ ከመይ እያ? ይመጽእ፣ ሓደ መጽእ ይጸምት። ሓደ መጽእ ይጸምት። ምስ ጸመዱ፣ ዋእ፣ ንሕናስ ማልናስ ብየን ከነብልዕ ኢና? ጸጸሚትኩምሉ እዚ ፈንጂ እብሎ፣ ነቲ ፈንጂ ዝገብር። ከመይ ደኣ እዩ እዚ? ዋእ፣ ማልክ ድዮም እዚኦም? እብለኒ። እወ ማለይ። እዛ ፈንጂ እዚኣስ እንታይ ክንገብር ደኣ? ኣብዚኣ ኮፍ ንበል፣ ኣብዚኣ ማልናስ እንታይ ገይሮም ከነብልዖም እብሎ። ንዒ በሊ ከርእየኪ። እዚኣ ከምዚኣ ጌርኪ ትፈትሕያ። ይብለኒ። ኣብታ ጋጋ ኣላ፣ ኣብኣ ጸግዐን። እዛ ሳሙና ትመስል እውን ከምኣ ጸግዐን። ኣሎ ወደይ ከኣ፣ ሓድገምበስ ዝብልዎ ከኣ፣ ንዑ ከኣ ካባይ ዘሎ ንላዕሊ መንቋሕቋሕታ ዘለዎ ወደይ፣ እሱ ድማ ከኣ የርእይዎ ከኣ፣ ከምኣ ፈንጂ እንዳልዓለ ኣጸግዐን። ስጋዕ ምስ ኣተዉ ከማን እዚ ኩሉ ካዝና ሰለስተ ክሻ ኣኪቡ ንህዝባዊ ግንባር ኣረኪቡ እዩ መንግስቲ ኤርትርያ። ድሓር መጠረሽትኡ ስማዕ ኢሎምኒ፣ ጸዊዖምኒ፣ በዓል ሽማይነሽ ኮላ ዓድና መጺኦም፣ በዓል ሽራጅ ኩሎም፣ እዚ ቆልዓ ፈንጂ ውጽእ ኣሎ፣ ኸውን ኣሎ እሞ፣ ከይልከም ካብ ሕጂ እንዮ ምሕረት ግደፍ በልዮ። በታ ሸዓት ተማሃራ። ክንደይ ፈንጂ ውጽእ ነይሩ። ስጋዕ ማእቶት እውን ብትምህርቲ ከይዱ ዓዲ ቀይሕ። ወይለይ ብፈንጂ ዲና ክንመውት ደኣ ኣብዚ ማእቶት ኢሎም ጸዊዖምና ኢሉ። ናይታ ኣብኣ ድረኣያ ነታ ፈንጂ ጠልጠል ኢላ ጸኒሓቶ ነይራ። ፈቲሑ ኣልዩ ተኩሱ። ሓር ተጋደልቲ ብዓዲ ቀይሕ ጸዊዖም፣ "ከመይ ጌርካ?" ኢሎም። ኣነ ማይ ድምደት ዝበሃል ነይርና፣ ሕርሻ ኣለና፣ ብኸምዚ ከብዲ ስለ ዝነበረና፣ ብኸምዝን ከምዝን ኣርእዩና ነይሮም፣ ብኡ ኸኣ ነውጽእ ነይርና። ክንድዚ እኳ ኣውጽኤ። ካብ ኣድጊ ነይሩና ብርቱዕ፣ በጀካ ዝድብልዎ። ዝኾነ ዋላ ንጽሄት፣ ዋላ ጽሑፎም፣ ዋላ ኣብዞም ተሓባበርቲ ዝኸይድ፣ ኣብኡ እዩ ዝኸውን። ዘይፍተሽ ደበለ ንጋፎ ጸዓንዎ ኢና ንብል። ንሱ ከምዛ ዝብልዋ ብዘይ በርበረ በርበረ እዩ። ፊዕ ዕብል ካልእ እኽሊ ንጽዕኖን ኢና፣ ኣስቤዛ። በርበረ እውን ብብዝሒ ናቶም እንተ ደኣ ኮይኑ፣ ሸጥ ኣቢልና ጎማ ጌርና፣ ኣብ ከረጺት ጌርና ኣብኡ ንገብሮ። በዚ ከምዚ ብርቱዕ ስራሕ እዩ ነይሩ። እንተ ናይቲ ገዛ ዕዮ እሞ፣ ዋላ ለይቲ ድንቅስ ገለ ንድቅስ ኢና ነይርና። እምበር ከምዚ ንሕና ነበርና፣ ከምዚ ንሳ ነበረታ፣ ስጉምቲ ይምሃርና። ግና ኣምላኽ ኣሕሊፉ ይሃበና። ሳርካን ባንክን ከይድና ሕጂ ከምዚ እዩ፣ ከምዚ እዩ፣ ከምዚ እዩ። ዋ። ወይ ሰበብ። ቻርካን ባንታ ክትገብሩ። ከምዛ ዝብለኩም ዘለኹ። ቻርካን ባንት እንታይ ክትገብሩ ትኽእሉ? ኣነ ጥይትኩም በልጸኒ። ከይደ ከምዚኣ በል። ንዓሞ ንዓ፣ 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 ንዓሞ እዚ ከምዚ፣ ከምዚ፣ ከምዚ። ቁሊሕ፣ ቁሊሕ ካብ ነዞም ደቂ ጥምት፣ እዞም ደቂ መን ከዕብየኩም ኢልኩም ኣጥምት። ክዚ ባዕልኹም ትፈልጡ። ቅሽኸ እንሆ ለብቲ ከምዚ ጥዑ ሕጂ ኢና ንረኽበ። እቲ ጃሪሳ ዝኻተሎ እቲ ገንዘብ ዝህብ፣ ሰራዊት እንታይ እዮም ዝብልዎ? ገንዘብ ዝህብ። ፔሮል። ፋይናንስ። ፋይናንስ። እነሱ ኣብኣ ኣሎ፣ እቲ ኣብቲ ኣሎ። ርኢ በላ። እቲ ክትኣቱ ኢኻ። ክዳውንቲ ክዳን ቀሺ ዘቑና እዩ። መጀመርያ ሰር ዋላ ሓደ፣ ሰር ዋላ ሓደ ትብል። እዋ። ኳ፣ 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 ኳ። እቶ። ባዕላ ትህነቅ ብላ በሸኮል። ባሕሪ ዘይትሓልፍ። መሲዮም ኣለዉ፣ ክዳን። እቲ ተባህለ እስኪ ክትርሳዕ እዩ። ባዕላ ትህነቅ ኢሉ። ማነ ግባ። እንታይ ዝብል ዘሎ? ኣይስምዐነ ብዙሕ እቲ ዘረባ። መርሓባ በል። እ? ቄስ? ኣዎ። እሺ። ብድድ ኢሉ ከምዚ ኢሉ፣ እዛ መስቀል ኣውፅኣ፣ መስቀል ኣላው። ትስልብ ኢሉ ኮፍ ክብል ከሎ፣ ጥው ኢልካ ሓደ ሰካለት እዚአን ኣለዋ። ናብዛ ክትቅርቦ። ክራቫታ። ኣቤና እዚ በዓ ስሕብ ኢሉ፣ ነዛ ሽጉጥ ኣውፅኣ ኣቢሉ። እዛ መጠምጠምያ ፍርቃ ቅድድ ብሎ ዓይኒ ዕምት። ዋ! ተቃሊት መጠምጠምያ። ድሕሪ ገጽካ ቁልሕ ትብል፣ እዛ ንህይወትካ። ኦ፣ ኣበ ሰበር ኢሎሞ ብዓድና ኢለ። ኦይ፣ ባቴ ኢሎም ተዘራ ለጠንቁ። ጠንቂ። ጎየ እታ ማኪና። ኦታ ውስታሪኒ ጽናሕ ኢልዎ። ኣሰለ ንሱ እቲ መሓራይ ዓይኑ ተዓሚቱ ብውሽጢ ብግዳም ዓጽዮሞ። ሆእ! ማዊ፣ ማዊ፣ ካህናት ኣብ ሓዊ ኣነ ከእዊ ትብሉ ትምርጉማት። ተተሓሒዝና ጠፊእና። ኢለ ጨሪቐሎም በኣ መካይና። ኣቦይ ቀሺ ተኸስተ ናብ ኣስመራ ዘእትውዎን ዘውጽዎን ዝነበሩ ንብረት ይኹን ወረቓቕቲ ብኸመይ ተበላሒቶም የሕልፍዎ ከም ዝነበሩ ክገልጹ ከለዉ ኸኣ፣ ወረቓቕቲ መንጤቲ ነእቱ። ብኸመይ ኣገባብ ሕጂ? ክርም፣ እዚኤን ኣብ እገለ ዝኣትዋ እየን፣ እገሌን እገሌን ምሳኻ ክኸዱ እዮም ይብሉኒ። ሕራይ ኢልና ሳንዱቕ፣ ሳንዱቕ እዚ ናይ ኮማደረ፣ ንዕኡ የምጽዎ። ምስ ኣምጽዎ፣ ከምዚ ጌርና ሪጋ ንሰርዓ። በዚ ንስምራ፣ በዚ ንስምራ፣ ኣይትፍለጥን እንታይ ከም ዘለዋ። እንታይ ንጽዕን? ዘይጠቅም ዘይትኒ፣ ዝጭፍላቕ ኮማደረ ዘይጠቅም። ኣብ ትሕቲኡ ዘሎ ካልእ እዩ። ብኸምዚ ንኣቱ ነይርና። ካብ ኣስመራ ክወጽእ ከሎኸ፣ ዋላ ይሓዳር ሰልዲ። ሸንኬሎ ኣምጽእዋ። ነታ ሸንኬሎ እቶም ዓኮራ ጨላእ ከሎ ክሳብ ፍርቃ ትብየድ ጥራያ ብታሕቲ። ፍንቅቕ ኣቢሎም ኣብኡ ኣቱ እቲ ዝደለይዎ። ይብዛሕ ይሓድ ኣይፈልጣን እየ። ኣይሪኣን እየ። ኣብኣ ኣትዮም ኣብ ዘሎ ገንዘብ ንዓኻ እዝን እዝን ኣይንብልን ኢሎም ኣንጥብ ኣንጥብ ኣቢሎም ዝዓረ ርክ ኣቢሎም ከምዚ ጥራይ ከለው እንዳበልኩ ከኣ ንሓልፍ ነይርና። እዚ እቲ ምስጢር ዘየዛርበና፣ እቲ ምስጢር ከምዚ ዘይኮነና፣ ወሰን ዝወጻኸ ስጋዕ ኣኽርያ ተማልኣየን ይብሉኻ። ተሪኢኻ ኸኣ ምሳኻ። ብኸምዚ ንኸይድ ነይርና። ኣብ መንጎኡ ግን ቀሺ ክልተ ክልተ እዩ ዝርኢ፣ ከመይ እንተ ደኣ ኢልካኒ፣ በቲ ናይ መንፈስ እሕዘካ፣ በቲ ኸኣ ስጋዊ ኮንና ኸኣ ከምዚ ንብል። ግን መንፈሳዊ እየ ኢለ ስጋ ኣይገደፍኩን ክሳብዛ መጠረሽታ። በዚ ከምዚ ጌርና ንኣቱ ነይርና። ወቲ መንጽሔት እውን ካብዚ ዝእሰር፣ እዚ መሊኡ መንጽሔት ኣይርእዮን እየ። ዝእሰር፣ እዚ መንጽሔት መሊኡ። ክዳን ቀሺ ዘቑናይ ደሓን እዩ፣ ኣብ ከምዚ ሰዲሕኒ። በዚ ኸኣ ይሕንገጥ። ተሓዝና ቀሺ እንዳልካ መስቀል ተርእዮም ይኸዱ። ክሳብ ከምዚ ኢልና ክንከይድ ከለና እታ መጠረሽታ ዝረኸብናያ ከኣኒ ኣብዛ ኣኽርያ እዛ እንዳ ሳሙና ነይራ ቀደም ንብላ ኣብኣ ዋርድያ ጸኒሑ ሓደ ሸይጣን እዩ መጠምጠምያ ኣውዲቑ ርግጾ። ክዳን ጻዕዳ እንተርእዩ ርግጾ። በሉ ሕጂ ቀስ ተኸስተ ተተሒዙልኩም ቁሪሕ ኣይትበሉ። ነንነብስኽን ኣውጻ። ቀስ ሰለሙን እኳ ተሃሪሙ እዝኑ ጸሚሙ ኢለ ከኣ ይዛረቡ። ገሊኦም ስግጥ ስግጥ ይብሉ። ኣታ ኪድ በል፣ ኪድ ጥራይ እስኻ ሕለፈልና። ተመስገን። ቋዕ ንዓይ ኢልኩም። ንሽግለታ እዚ ፍሬኖ ኣምሊቖ፣ ገለመለ ኣምሊቖ፣ ከም ጽሉል፣ ታለ፣ ታለ፣ ፍሬኖ የብላን፣ ተበቲኻ፣ ታለ፣ ታለ ብሎ። ዋ ሸይጣን እዩ። እብሎ፣ ኣንተ ተው፣ ኣንተ ተው። ደሓር ከምዚኣ ኢሉ በዚ ትርኮላታ እዩ፣ ከይሃድም። ከምዚኣ ኢሉ በዛ ትርኮላ ጸግዕ ከሎ፣ መንጎ ክልተ እግሩ ደጊመ ገዲፈ። ኣንተ ተው፣ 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 ዳሕና፣ ደሓን እዩ። ስማ ወልደ ነፍሲ፣ ደሓን ዲኻ እስኻ ኸወ? ነዛ መስቀል ኣውጽእ ኣቢለ። ቀስ ዳሕና፣ ዳሕና። ይኹን፣ ተመስገን ኣምላኽ። ስርሐይ ይፍጽም። እዞም ዝቕበሉ ንዓይ ሽማቶም ኣይነግረኩምን ኣለዉ፣ ዝስሕቑ። እታ ማኪንኦም ሒዞም እቲ፣ እዛ ሕጂ ንዕዳጋ ዓርቢ ትኸይድ ማኪና። ወይዘሮ ምሕረት፣ ንስኽን ከ ካብ ኣቦይ ቀሺ ተኸስተ ተቐቢልክን ብኸመይ ኢኽን ነቲ ፓምፍሌት ትብትንኦ ወይ ድማ ትጥቅዕኦ ነይርክን? ኣነ ብዘን ናይ ደርጊ ጸላኢ ዝሓዘን ኣብኣ እየ ዝጥቅዐን። ምምሕዳራት ኹና፣ ሓደ ይኹን፣ እዞም ኩለን ንጥቅዐን። ክጥቅዐን ኣብዛ ናይ ሓድሽ ዓዲ ዘሎ፣ እዛ ናይ መንግስቱ ሃይለማርያም ድያ ትብል ነይራ፣ ኣብኣ ጠቂዐያ፣ ካብኣ ጎዮም ሒዞምኒ፣ ኣብተን ሸጓሽጉ ሓድሽ ዓዲ ኣትዮም። ጋዝ ላምባ እዩ ነይሩ። ኣየ፣ ጎዮም ንሲ ኣጣፊአዮም ጎየ ከዓኒ። ሰለስተ ኣርባዕተ ዝኾና ከኣ ነይረናን እየን ምሳይ ትረፍ እምበር ካልእ ኩሉ ጠቂዐየ እዩ። ሕጂ ብሓንቲ ጋዝ ዝወልዐት እያ ዝኸፈተት፣ እትው ኢለ ኡፍ ኢለያ እዛ ጋዛ። እንታይ ደሊኺ ኢኺ? ኢላ ንስቕ በሊ ሰረቕ ትመጽእ እዩ። እዛ ውቃጠይ ከይትርእየኒ ከምዚኣ ገይረ ተሸፊነ ከይዱ፣ ከይዱ ሰብኣይ ድዩ ሰበይቲ? ሰብኣይ ደኣ ከይከውን ኢሎም ምስ ሓለፉለይ ነታ ሰበይቲ 3 ቅርሺ እየን ነይረን። ኣነ ፍታ መዲለ ንዓ ሂበያ፣ የቐንየለይ ኢለ ውፅእ ኢለ ገዛይ ኳሕኲሐ ኣትየ። ኣብዚኣ ሽግር ዝገጠመህኒ። ሕጂ ከመይ ጌርክን ጥቅዖ ኢልክናኒ? ከመይ ገይረ ጥቅዖ ዶ? ተኣሽሙ እየ ዝገብረሉ። ኖ፣ ኖ፣ ማለተይ ሰብ ስታይል ክና መስለኒ። ኣዎ፣ ብድሕሪት እየ ጥቃዕ ኢለኽያ። ካብዚ ናይ ፊነ ይኹን ዋላ ናይ ስርናይ ትኹን ቁሩብ ኣቕጥን ኣቢለ ብረብላ ከምዚኣ ኢለ ጽግዕ ኢለ ኣብታ መንደቕ ከምዛ ስቕ ኢለ ተጸጊዐ ዘሎ ከምዚኣ ገይረ ኣልግብ ኣቢለ ጥቅ ኣቢለ በቃ ብድሕሪት መዓኮር ከምዚኣ እያ ትገብር። ከምዚኣ እያ እታ ስርሐይ ነይራ። ኣብአን እሞ ኣብዚ ገለ ጸገም ኣጋጠመከን ከምዛ ክትገብራ? እወ። እዚኣ ጸገም ገጢምሃ እዛ ናይ ሓድሽ ዓዲ ናይ መንግስቱ ሃይለማርያም። ኣብኣ ምስ ገጠመህኒ መሊሶም ሽዑ ከኣ ብሓንቲ ከኣ ቦታ ከኣ ክጠቅዕ ከለኹ ከኣ እዞም ቀበሌ ናህና ዘለዉ እዞም ዓወት ብስምረት ትበሃል ዝነበረት ከኣ ንሳ ከኣ ከምዚ ኢላ ኣላ ኢሎሞ እጥቁሙኒ። ካድረታት ብዙሓት ነይሮም ኣብቲ ገዛ። እቲ እሶም እዮም ብምልኦም ስሮም ካድረ እዮም። እዚኣስ ምሸት ትወጽእ ትኣቱስ ስተ ኢሎም ጠቂሞምኒ። ምስ ጠቆሙ ተኸቢበ ብድሕሪትን ብቕድሚትን ኳሕኳሕ ኣበልዋ። ዕንጨቲ እዩ እቲ ገዛ፣ ዓሚቕ እኳ እዩ እቲ ገዛ። ደሓር መን ኢኻ ንስኻ? ነዚ ከልቢ ነይረኒ ኣብታ ውሽጢ ዕጽው ኣቢለዮ። እንታይ ኮንኩም ኢለዮም። ሕጂ እቲ ሓደ ወዲ ሃገር ይመስለኒ። እስኺ ከምዚ ትገብሪ ኢኺ ኢሎም እኮ ፈተሻ መጺኦም ከለዉ እሞ ገለ ከይህልወኪ ንዕጉየ ይብለኒ። ዋ፣ ገለ ይብለይ፣ ገለ ይብለይ፣ ከልቢ ደኣ ኣሎ። ከይነኽሰካ ንዑ ክኣስር ክትፍትሾ። ትሕቲ ቦቶ ጋዝ ነይረናኒ፣ ሓደ ኣርባዕተ ኮና፣ ገለ ኮና ኣብኣ ነይረን፣ ፎንዳቱራ እያ ነይራ። ናይ ሽቓቕ ኣብኣ ድርግም ኣቢለየን። ናስትሮ ወይን ነይረናኒ፣ ናይ በዓል ኣብርሃም ሰጊድ፣ ናይ ስገ ሃቡኒ ወይን ነይረን ዝቐረብኮን፣ ኩለን ኣብኣ ኣእትየየን፣ ዘን ሾርኬ እዚ ናስትሮታት። ኣብኣ ኣእትየየን፣ እተው በሊ ኢለዮም። ኣትዮም፣ ኣቦይ ደቂሱ ነይሩ። እቲ ኣባ ክድዩ እዚ ኢሎም፣ እወ ኣቦይ። በሉ፣ ንሂድ፣ ንሂድ፣ ንሂድ ኢሎም እቶም ኣምሓሩ። ካብዚኣ ገይሮም መሰስ ኢሎም ወጺኦም ከይዶም። ኣብዚኣ እያ እታ ትገጠመኒ። ብድሕሪኡ መሊሰ ከኣ ርኤኻ እየ ከኣ ክንደይ ሻዕ ክልተ ግዜ ተኣሲረ ነይረ። ተኣሲረ ከኣ ተቐጥቂጠ ስጋዕ ኣብ ምላድ በጺሐ። ኣብ እስሪ ቤት ሽግር ዝገጠመኒ እዩ። ካብ ዓሊ ግድር ዝመጸት ሳልሰይቲ ርእሳ እተኣስረት ነይራ። ኣብኣ ተኣሲርና። ኤርትራውያን ብዙሓት ነይሮም እዮም ኣብዛ ወንጀል መርመራ እያ። ምስ ኣሰሩዋ ከኣ ንዓ ከኣ በሊ እንታይ እየ ትገብር ኢለያ። እሞ ኣነ ከኣ ካብ ዓሊ ግድር እዮም ኣምጺኦምኒ። ሕጂ በሊ ወስዱኒ ኣለዉ። ምናልባሽ ንስኺ እንተወጻእኺ ኣነ ከኣ ዓደይ ኣብዚ ከምዚ እየ። ኣይፍለጥኒ፣ ሕጂ እንተሞትኩስ ኣይፍለጥኒ፣ ወሲዶምኒ ኣለዉ ኢለያ። ሓንቲ ጥይት ምዝባጥ ኣለኩም፣ ወንበዴ ይፈልጥ፣ ሓደ ይፈልጥ። ንዓዲ ንፋስ እንተኾትኩ ኣነ ኢለ ማይ ድሙ ክብሎ፣ ኣነ ናይ ኣቦ እዩ፣ ኣቦይ ከዓ ዓብዪ ዓይነ ስውር እዩ፣ ሓሪሰ ሓፊሰ ደኣ እየ ዘእቱ እምበር ኣነ ወንበዴ ዝበሃል ኣይፈልጦን እየ ኣነ። ምስ ትብልዎ ዘለኹም ኢሎም ፈቲሖም ወሲዶምኒ፣ እዛ ጨርቂ ዝወተፈለይ ኣውፂኦም፣ ኣብኣ ተደርብየ ኣብቲ እስር ቤት። ማይ ድነት ሓያል ብርትዕቲ እያ። በስመራ ዝመጸ ሃንደበት ህሩግ እያ፣ የብልካን መጋናብርቲ ማለት። ሸው እንተልካ ብትሕቴኻ ጸድፊ እዩ። ብላዕሊ እንተመጻኻ ከምኡ እዩ። ናይ ሙሉእ ከተማ ዝወጽእ ተሓባበራይ፣ ናይ ሙሉእ ከተማ ከኣ ንብረቶምን መጻሕፍቶምን ማይ ድምነት እዩ ነይሩ። ምስ ነበረ እዚ ኩሉ ጎቦጋ መሕቢኦም እዩ ነይሩ። ምልእቲ ዓለም ከኣ ወድን ጓልን ትኸይድ ከኣ ኣብኣ እያ ትረኽቦም ነይራ። ትኸይድ ትጸሓፍ ብኣ እያ። ጸላኢ ንከተማ ኣስመራ ብዙርያ ከቢቡ፣ ካብን ናብን ኣስመራን ከባቢኣን ናይ ሰብ ይኹን ተሽከርከርቲ ምንቅስቓስ ቀውጢ ኣብ ዝገበረሉ እዋን ከኣ፣ ወይዘሮ ምሕረት በቲ ኣብ ከባቢ ማይ ድምነት ዝነበረን ሕርሻ ኣመኻንየንን ንገለ ሰበ ስልጣን ጸላኢ ኣፍትየንን ካብን ናብን ኣስመራ ማይ ድምነት ዝንቀሳቐሳሉ ፍሉይ ወረቐት ረኸባ። ብኡ እናተጠቕማ ከኣ ንብዙሓት ናብ ደንበ ሰውራ ክጽንበሩ ዝነቐሉ መንእሰያት ከም ሰራሕተኛታት ኣመሳሲለን የውጽኣ ምንባረን እየን ከምዚ ክብላ ዝገልጻ። መቑጸሪ ኣይብሎም እቶም ኣነ ዝሕልፎም ዝነበርኩ ብኡ። ካብ ኣርባዓ ኣስመራ ኹን ዋላ ሙሉእ ኤረትርያስ ብኣያ ትሓልፍ ነይራ። ኣነ ሽሙ ይፈለጥኩን እምበር ተጋዳላይ ዝነበረ ከማን ወዲ ኳዜን እዩ። ንምንኪኤለ ዘርእስ ዘምኡ እዩ። ኣትዩ ተኸትኪቱ ማርያም ግቢ ኣብ ስፒዳል ኣብዚ ናይ ጥሮታ እእትዮሞ ካብኡ ምስ ክዳውንቱ ወፂኡ ኣብዛ ኣርባዕ ኣስመራ ይኣቱ። ኣርባዕ ኣስመራ ከዓ ምንኪኤለ ዘርአ ድማ ከዓ ልክዕ እዩ ኩላታ ዘለዋ እዞም ስድራና እዮም ነይሮም፣ እዞም ተጋሩ እዮም ነይሮም። ጠፊእና ብለኒ። ዋ፣ እንታይ ኾንካ ኢለዮ። ከምዝን ከምዝን ወፂኡ። ብላ ጨርቂ መግበረሉ እዚ ናይ ጀዲድ ፍረንጂ እዩ ትመስል ትወዲ። ድሓር ኣምፅእ ኣቢለ ነዚ ጨርቂ ናይ ብላይ ናይ እዞም ከምዚ ዝገብሮ ተጠምጢሞም ከምኣ ገይረ ኣውፅኤዮም። ኣውፅኤ ንዓዲ ንፋስ ኣውፅኦ ኣለኹ። ኣብኡ ኣረኪበዮም። ብኣ ከዓ ይኸይድ እሱ። ኣብዚ ነገር ናይ ዝተጋዳላይ። ካልኣይ ግዜ ከዓ ኣባ ቀሺ ደምፅኦም ከዓኒ ተኣሰራ እውን ነይረን፣ ህዝቢ ክንደይ ንለከማ ነይረን። ካብ ዓድና ከዓ ጠፊእና ንሕና በዓል እዚኦም እዚኦም ተኣሲሮም ኣለዉ፣ እንታይ ንግበር እብለኒ። ዋ፣ ኣነ እኮ ገንዘብ ንሃገረይ እየ ክሰርሕ፣ ብገንዘብ ሓደ ሓደ ይሰርሕኒ፣ ዓቕመይ የለን ቀሺ። ኖ፣ ክሕግዘኪ ኣይትሕግዘኒ። ከይደ ከዓ ዘውፃእኽዎም ክልተ ሰለስተ ኣሎ። ኣቦይ ቀሺ ተኸስተ ድራርን በዓልቲ ቤቶም ወይዘሮ ሮማ ድራርን ነቶም ካብ ኣብራኾም ዝተወልዱ ሰለስተ መንእሰያት ደቆም ናብ ቃልስን መስዋእትን መሪቖም ዝለኣኹ ወለዲ እዮም። ብዛዕባ ጅግንነት ደቆም ኣመልኪቶም ክገልጹ ከለዉ ኸኣ፣ እንቋዕ ደኣ ካብቲ ናይ መዋእል ጸሊም መግዛእቲ ተገላጊልና፣ እግርና መሊእና፣ ደረትና ነፊሕና እንረግጻ ክብርትን ሕፍርትን ሃገር ንኽንውንን ኣብቅዑና እምበር፣ ሞት ደኣ ውዒሉ ሓዲሩ መዓስ ዝተርፍ ኮይኑ፣ ትርጉሙ እንዳኣሉ ዝፈላለ። ኣብ ዕላማኻ ጸኒሕኻ፣ በጃ ህዝብኻን ሃገርካን ኮንካ ምሕላፍ ግን መዳርግቲ ዝርከቦ ኣይኮነን። እንሆ ኸኣ እቲ ብጽንዓትን ተወፋይነትን ዓወት ንሓፋሽ እናበሉ የዕጽምቶም ዝኸስከሱሉን ደሞም ዘፍሰሱሉን መሬት ክህነጽን ክምዕብልን ብዓይንና ክንርኢ በቒዕና ኣለና ክብሉ ብመስዋእቲ ደቆም ሕቡን ምዃኖም ይገልጹ እሞ፣ ኣስዕብ ኣቢሎም ከኣ ኣብ 75 ዝተሰለፈ ያረድ ተኸስተ ኣብ 78 ኣብ ሳሊና፣ ኪዳነ ተኸስተ ኣብ 79 ኣብ ዓይባ፣ በጃ ህዝቦምን ሃገሮምን ኮይኖም ብጅግንነት ክሓልፉ ከለዉ፣ ዘውዲ ተኸስተ ሰንኪላ ብህይወት ከም ዝኣተወትን ሙሴ ዝተባህለ ወዶም ከኣ ኣብ ብሎኮ ከረን ብጸላኢ ከም ዝተቐትለን ኣብሪሆምልና። ካብኡ ኸ እዛ ዘውዲ እዛ ጓለይ ከኣ ስንኩል ኣካል ኮይና ክሳብ እዚ ኩሊታት እቲ ሓደ ከይዱ ጎደሎ ኣካል ኮይና ከምዚ እያ ትብል ዘላ። ወይዘሮ ምሕረትከ ብዛዕባ ደቀን ይኹን በዓል ቤተን እንታይ ይብላ? ሓደ እዚ ግንባር ባድመ ተሃሪሙ ርእሱ ዝበኹረይ እዚ ተጣይሱ ኣሎ። ካልኦት እሞ ኣብ መትከሎም ኣብ ዕላማኦም ኣለዉ። ክንደይ? ሓሙሽተ። በዓል ገዛይ እውን ተቓላሳይ ነይሩ። ኣስዕብ ኣቢለን ከኣ ወይዘሮ ምሕረት ኣቶ ቴድሮስ ኣስመሮም ዝተባህለ በዓል ቤተን ምስአን ተወዲቡ ይነጥፍ ከም ዝነበረ፣ ብጸላኢ ከም ሕሱም ምስ ተሃድነ ከኣ ካብ ሃገር ወጺኡ ናብ ስደት ከም ዘምርሐ፣ ኣብ ስደት ኮይኑ ብሞራልን ንዋትን ምስ ህዝባዊ ግንባር ይተሓጋገዝ ከም ዝነበረን፣ ኣብ 1994 ብሕማም ምኽንያት ካብዛ ዓለም ብሞት ከም ዝተፈለየ ይገልጻ እሞ፣ ኣብ መዛዘሚ ዘረበአን ከኣ፣ ና ልክዕ ብደም እያ መጺኣ እዛ ዓዲ። ብደም መጺኣ መስዋእታ ከኣ እስካዕ ሕጂ ትኸፍል ኣላ። መስዋእታ ክትከፍል ከ ንሃገራን ንዕላማኣን ዓዳ እንዳሃነጸት፣ ህዝባዊ ንዋርሳይ ከኣሎ ጽርግይኡ እንዳጸረገ፣ ዓዱ እንዳልምዐ፣ ደሎ ዓዲ ቤት ትምህርትን ሕክምናን እንዳገበረ ዓዱ ሃኒጽዋ እዩ፣ ጸርግዩ ገይሩ እዩ። ኣብዚ ኩነታትና ከኣ ንሕና ከኣ ኣብ ጎኒ ደቅና ኣለና፣ ከኣ ኣብቲ መንግስትናን ከኣ ዕድመ ሃቦ ከኣኒ ብሓቂ ንሕና ሰዓብትና ወያኒት ንዓና ጸላኢና ቀዳማይ ኮይኑ ዘሎ ባዕልና ዓሊምና፣ ባዕልና ምሂርና፣ ንዓና ወጋኢና ኮይኑ ተረኺቡ። ኪን ዓወት ምሳና ስለ ዝኾነ ዋርሳይ ይከኣሎ ዘቢጥዎ እዩ፣ ዝሓደገሉ ይብልን። ሕጂ እውን ኣብ ጎኒ ደቅናን ኣብ ጎኒ ባንዴራናን ኣብ ጎኒ መንግስትናን ኣለና። ዓወት ንሓፋሽ። ናጽነት መጽያ ናጽነት፣ ናጽነት መጽያ ናጽነት።